በሉ እንኳዕ ሓጎሰኩም። ንዓና ከዓ እንኳዕ ሓጎሰና። ኣሜን። እዋ፣ ቅድሚ ፍቕሪ ኣይትጽናሕ እዩ። ተፋቒርኩም ኣብዚ በጺሕኩም ኣለኹም። ብዓቢኻ እቲ ሓዳርኩም የርእየና። ኣሜን። ብውላድኩም ዝማሞቐ ሓዳር ከኣ የርእየና። ኣሜን። ኣጆኻ ባባይ፣ ኣብ ሓጺር ግዜ ኣቦሓጎ ክትከውን ኢኻ። እ? እወ። ይበሎ። ይበሎ እቶም ሊቀ መላእክቲ ሳቤላ ጓለይ። መቸም ሓንቲ ነገር ዘይትፈልጢ ለዋህ ርግቢት እንዲኺ፣ ፈጣሪ ኸኣ ጽላሉ የንብረልኪ። ኣሜን። ኣብዛ ክትብላ ዝጸናሕካ ዘረባሲ መራጎዲት ክትኮነና ኢለ። እወ። ሰብኣይን ሰበይትንሲ ካብ ሓደ ዒላ ይቕድሑ ዝብል ምስላ ኣሎ። ሕጅስ ክልቴና ረጋቢት ኢና ንምባል እዩ። ኣብኣ ኣብታ ዝተዛረብካዮ። ኣያ ሰለሙን፣ መልሓስካ መቸም ወርወር እዩ። ሓዳርን ደገ ደገን በበይኑ እዩ። ሓዳር ማለት ብፍቕሪ ትማምቐሉ፣ ብኡ ቢልካ ኸኣ ሕብረተሰብ ትምስርተሉ እዩ። መቸም ክልቴኹም ልቦና ዘድልየኩም እዩ። ብሕልፊ ሰሎሙን። እወ፣ ጽቡቕ ኣለኻ። ኣበሃህላኻ ኸኣ ተረዲእኒ ኣሎ። ካብ ሕጂ ንዮ ኸኣ ደገ ደገ ዘብል ነገር የብልናን። ኣነ ብነብሰይ ደላይ ሓዳር፣ ደላይ ውላድ እየ። ፈጣሪ ጥራይ ይተሓወሶ። እምበር ንሪኣ ኣለና እዛ መንቀኛ ዓለም። ኣብ መንጎና ደኣ ክንደይ ሓሳድ ድዩ ኣትዩ? ግን ሳላ ዝጸናዕና ኸኣ ኣብዚ ደረጃ እዚ በጺሕና። ኣጆኻ ሰሊተይ፣ ክሕወሶ እዩ። ኣይ ሳቤላ ጓለይ፣ ፍቕሪ ድዩ ጎንፊ እኮ ፍጹም ምርዳእ ስኢኑኒ። ኣቶ ኣስመሮም፣ እወ። ፍቕሪ እዩ። ጥራይ ከም ዓቢ ምረቓን ጸሎትን ኣይተውሕዱልና። ጽቡቕ። እዛ ናባና ግድፎ። ግን እቲ ውራይ ከመይ ከመይ ክኸውን ደሊኹሞ ዘለኹም? ብዛዕባ ውራይ ደኣ እንታይ ጸገም ኣለዎ? From A to Z እወ። ናተይ እዩ። ኖ፣ ኖ፣ እብለካ እንድየ ዘለኹ። ሰሎሙን። ንሕና ኸኣ ኢድና ክንሕውስ? እዚ እኮ በይንኻ ውራይ እኮ በይንኻ ዝኸውን ነገር ኣይኮነን። እዩ ሰሎሞን። ሓቂ ድየ ኮንኩ? ሳቤላ፣ ባባኽስ ብጣዕሚ እዩ ስኩፍ። እወ፣ ባባ ስኩፍ እዩ። ንዓይ ንኪንግ ሰሎሞንሲ ኣብቲ ውራየይሲ ክትሕግዘኒ? እንታይ ደሎ? ተሓጋጊዝካ እሂን ምሂን ተባሂልካ እኮ እዩ። ኣቶ ኣስመሮም፣ ኣብልዑልና ስተዩልና ጥራይ ድምፅኹም ኣይተሓባእ። ኣንታ ግደፎ፣ እሱ ባህልና እንድዩ፣ ናባና ግደፎ እሱሲ። ሕጂ ደሓን ዘሰክፍ የለን ብዛዕባ ውራይ። ጥራይ እንታይ እዩ ዘድልየካ? ባድላ ድዩ ዘድልየካ? ክዳውንቲ ሓበሻ ድዩ ዘድልየካ? እንታይ እዩ ዘማዕርገካ? እዚኣ ጥራይ ሕሰበለይ። ዋ፣ ክልቲኡ እምበር ሰሊተይ። እቲ ባድላ ኣብ መርዓ፣ እቲ ክዳን ናይ ሓበሻ ኸኣ ኣብ ሓማውቲ። ስቕ እንተ በልት ሳቤላ ውራይ እንዶ ተጋፍሒ። ብዝኾነ ኣነ ከም ዝርዳኣኒ ዘሎ ባድላ እዩ ዘጸብቐልኩም። ባድላ ገጥ ኣቢልኩም ምሳና ትውዕሉ። ኣቱም ሰባት፣ ኣነ ዝብለኩም ዘለኹ ብዛዕባ ውራይ፣ ክዳን እንዳ ባዕለይ ዘይዕድጎ፣ ካልኣይ ካብ ክዳን እኮ ንሓደ መዓልቲ እኮ እዩ። ሎሚ ክዳን ኣቕሊልካ ይረአኒ። ካብ ሰብ ንላዕሊ እኮ እቲ ክዳን እዩ ዝሕጎስ ዘሎ። ዶ? ወ ሰብ እኮ ብክዳንካ እዩ መርዓኻ ዝመዝኖ። ብዝኾነ ብዛዕባ ክዳን ሽግር የለን፣ መስመስ ከብለካ እየ። ብዛዕባ ውራይና ተሓጒስካ መሪቕካና ጥራይ ዓድኻ ተመለስ። እዚኣ ኢና ንብል ዘለና ንሕና። ንዓመታ ጥምቀትካ ኣየር ቲኬትካ ከፊለ ኸዓ ጥብ ከብለካ እየ። ኣቲ ሳቤላ ጓለይ ናይ ሓቂ ድዩ? እወ፣ ሰሊተይ እኮ ገንዘብ ኣለዎ። ልዕሊ ገንዘብ ከኣ ልግሲ። እዛ ኢደይ እዚኣሲ ካብ ልግስን ካብ ወስንሲ የዕሪፋ ኣይትፈልጥን እያ። እሞ ሕጂ እንታይ ኢኹም ትብሉኒ ዘለኹም? ሱቕ ኢልካ ተዓዘብ ዲኹም ትብሉኒ ዘለኹም? ተደሊኻ ኮፍ ኢልካ ተዓዘብ፣ ተደሊኻ እናተንቀሳቐስካ ተዓዘብ። ኣብታ መርዓ ጥራይ ካብ ጫፍ ናብ ጫፍ ኣዳራሽ እናተወዛወዝካ ብልዑልና ስተዩልና ጥራይ በለልና። በቃ። በቃ እዚኣ እያ ስራሕካ። ብልዑ ስተዩ ጥራሕ። በቃ። ጽቡቕ። በሉ መዓልቲ ፍለዩና። ንሕና ኸኣ ንቤተሰብ ክንነግር። ኦኬ፣ ጽቡቕ። ሕጂ ኣዳራሻት መዓስ ነጻ ከም ዘሎ ክንፈልጥ እሞ መጀመርያ፣ ብድሕሪኡ ቡክ ክንገብር። ቡክ እዩ ዝግበር ኣብዚ ዓዲ። ቡክ፣ እወ። እወ። ኣዳራሽ ናይ 500 ሰብ ድዩ፣ ናይ 200 ቤተሰብ ድዩ? ቡክ ትገብርዎ? እወ፣ ቡክ ንገብሮ። ብድሕሪኡ እቲ ውራያትና ነብል፣ ኩሉ ነጻፍፎ ማለት እዩ። በሉ ጽቡቕ፣ ግዜ ተንውሑልና። ኣነ እውን ግልብጥ ክብል ዓደይ። ሕጂ ናይ ኣብ ሓደ ቦታ ኣብጽሑኒ። ንስኹም ከኣ ጉዳይኩም ትገብሩ። ጽቡቕ። ኣይሓይሽን? ጽቡቕ ሓሳብ እዩ። ሳቤላ ድማ ጉዳይ ወርቅናን ቬሎናን ከኣ ንገብር። ኣነ እኮ መዓት ባድላ ኣይደለንን፣ ግን ነቲ መርዓ ሓድሽ ባድላ ክገብሮ ኣለኒ። እወ፣ ግድን። ሕራይ፣ ንኺድ፣ ንኺድ በሉ። ሕራይ በሉ እስኪ፣ ናይ ብሩኽ መዓልቲ ግበረልና። ኣሜን፣ ኣሜን። ንብረት ከይትርስዑ። ሓጒስካ ዶ ሓሞይ ቅጭን? ዋ፣ ንሪኦ። ንሪኦ በልዕቲ ዕውርቲ፣ ንኺድ። ንኺድ፣ ንኺድ። ሰላም ዘይገብሮ የለን። ብጣዕሚ እኳ እዩ ዘሕፍር። ሓደ ሰብሲ ንኽልቴና ክጻወተልና በቃ። ኣንቲ ንዓይ እሱ እንድዩ ዝገርመኒ ዘሎ። እዚ ሰብ እዚ ከመይ ዓይነት ሌባ መታለሊ እዩ እንታይ እዩ? ከም ቆልዓ ፊቕ ኢሉ ክበኪ ከሎ ተትርእዮ ከብድኻ እዩ ዝበልዓካ። ኣነ እውን ገሪሙኒ እዩ ዘሎ። ፈጺሙ ኸኣ እዩ ብኸምዚ ዘይፈልጦ። ከመይ እዩ ኣብዚ ከምዚ ደረጃ በጺሑ መታለሊ ሌባ ተቐይሩ እንድዒ ክርድኣኒ ይከኣል። ኣቲ ቤታ ሓፍተይ፣ ባዕ! ተቐይሩ ዝንህለኪ እኮ ብነብስና ትጻወተልና ኣሎ። ናተይ እምበር ገድድ። ንዕኡ ኣሚንካ ምምጸይ። ደሓን ቤታ ሓፍተይ፣ ሕጂ ኩላትና ኣሚንና ኢና፣ እዚ ሰብ እዚ ኸኣ ተጻዊቱልና እዩ። ሕጂ ከመይ ጌርና ናይ ኢዱ ንህቦ ጥራይ ንዘራረብ። እዋእ፣ እንታይ ኢና እሞ ክንገብር ኣታ ገዳ? እንታይ ኢና ክንገብር? እይ፣ እንታይ ኢና? ኢድና ኣጣሚርና ስቕ ኢልና ክንሪኦ? ንዓ ገዳም ሓወይ በጃኻ፣ ኣብ ዘይሽግርካን ኣብ ዘይጸገምካን ከይትኣቱ። እንታይ ሕጂ? ሸለል በሎ ግደፎ ድዩ ዘስምዕ ዘረባኺ? እንድዒ ፈሪሐ ኣብ ገለ ከይትኣቱ። ኣቲ ቆልዓ፣ ንስኺ ፈሪሕኺ ኢለ እሞ ኣነ ስቕ ክብል? ሕሰቢ እሞ ቤታ ሓፍተይ። እዚ ሰብ እዚ እኮ ዋላ ንኻልኦት ከምዚ ከማና ንኽንደይ ሰብ ለኪምዋ ኣሎ። እስከ ደሓን ህድእ ኢልና ንርኣዮ። ኣይንተሃወክ ገዳም ሓወይ። ኣቲ ቆልዓ፣ ኣብ ክሕዝለይ ሓራይ። እንታይ ገብረኻ ንዓይ ግደፍለይ። ኣነ ኸኣ ኣየድልየካን ይብለካ ኣለኹ። ኦይ ሰሌ፣ ኣቲ ቤታ ሓፍተይ፣ እዞም ከምዚኦም ዓይነት ሰባት በከዳድንኦም ይኹን በዘራርብኦም ብመልሓሶም ኮታ ብኹሉ ነገሮም ዝወጾም የብሎምን። ንኸይፍድሑ ንኸይጋለጹ ዝገብርዎ ተዋስኦ መዳርግቲ የብሉን። እዞም ሰባት እዚኦም ቤታ ሓፍተይ፣ እንተዘይ ኣጋሊጥናዮም፣ እንተዘይ ኣፈዲሕናዮም እኮ እዚኦም ጽባሕ ንግሆ ጸየቕቲ ሕብረተሰብ እዮም። ሕስብ እሞ ብልዮ ቤታ ሓፍተይ፣ ንዓኺ መጻወቲ ገይሩ ደርቢኪ ኣሎ። ንኻልእ ኸኣ ክምርዓዊ ትብልዮ ኣለኺ። ፍሉጥ ነዛ ጓል እውን ተጻዊቱ ክድርብያ። ኣታ ንሱ ደኣ እቲ ዘለናዮ ዓድስ ዝወለደላ ኣላ እንዶ። ርኢኺ? እብለኪ እንድየ ዘለኹ። እዚ ሰብ እዚ ኣመለኛ እዩ። እምባ፣ ክንደይ ምሩጻት ወለዶ ጽባሕ ንግሆ ኣዴታት ትኾና ዲኽን ዝጻወተልክን ዘሎ? ስለዚ ቤታ ሓፍተይ ንዓይ ስቕ በል ከይትብልኒ። ነዚ ሰብ እዚ ወይ ብኢደይ ከጥፍኦ እየ ወይ ከኣ ኣብ እስሪ ቤት ከብልዮ እየ። ኖ፣ ኖ። ገዳም ሓወይ፣ ይፈትዎ እየ እኮ። ኣይ፣ ሓመድ ክዕደ። ኣቲ ከመይ ዓይነት ሰነፍ ኢኺ እስኺ? ዋ፣ እዚ ኩሉ ተጻዊቱ ጉሒፍክስ ኣቲ ቤታ ሓፍተይ ገና ተፍቅርዮ ኣለኺ? እንታይ ድዩ መሲልካ ገዳም ሓወይ? ኣይትተሃወኽ እሞ። ንምንታይ እዩ ብከምዚ ደረጃ ወዲቑስ ክሓቶ ምደለኹ? ኣብ ሕማቕ ከይወድቕ ከኣ ምሓገዝናዮ። ሕጂ ንዕኡ ምጉያይ መሊስካ ኣብ ጸገም ከም ዝኣቱ ምግባር እዩ። ንዕኡ ኣብ ጸገም ኣእቲና ከኣ ዋላ ሓንቲ ንረኽቦ። ኣቲ ዋላ ኣብ ጸገም ኣይኮነ ዋላ ብገደል ሸለው ዘይብል። ካልእ ዝተረፈ ኣብ ጎነይ ምኾንኪ። ኣቲ ቤታ ሓፍተይ፣ ኣነ እኮ እየ ሓውኺ። ንዕኡ ትጣበቕሉ ኣለኺ? የፍቅሮ እንድየ ኣታ ገዳም ሓወይ፣ ከመይ ዘይጣበቐሉ? እምባ፣ ኣንታ ኣነ ግና ክሰምዕ እየ። ገና ስቲል ሕጂ ኸ ተፍቅርዮ ኣለኺ? ፍቕሪ ተቐያሚት ኣይኮነትን ገዳም ሓወይ። ብገንዘብ ኮነ ብኻልእ ክቕየሞ ኣይደልን እየ። ተቐዳዲምካ ግን ዝኾነ ነገር ከይትንክፎ። ሓንቲ ነገር ከይትገብሮ በሊ፣ በጃኻ። በሊ፣ በሊ። ሰሚዐልኪ ኣለኹ ሓራይ። ምስዚ ሰብ እዚ ዋላ ንሓንቲ ካልኢት ትኹን ኣብ ጎኑ ምስ ዝርእየኪ፣ ምስኡ ኣብታ ናቱ ጉድጓድ ክቐብረኪ እየ ሓራይ። ስታፕ ገዳም፣ እዚ ንዓኻ ዝምልከት ጉዳይ ኣይኮነን። ናተይን ናቱን ኣይምልከተካን እዩ። ስቕ በለቲ ለዛይት ዓፋፍ። እንታይ ዲኺ ዘይምልከተ እንተኾይና እንታይ ክትገብሪ ነጊርክኒ ንዓይ? ትበኺ ለዘዘይ ምሽ ትብሊ ነርኪ? ንምዃኑ ንስኺ ሓፍተይ ዲኺ? ኣብ ክሕዝ ግዳ ቁርጥም ኣቢልካ ዶ ትኸዲ? ንዓኺ መልስለይ ኣቲ ነፋጥ። ንስኺ ደሓን ድላይኪ ስቕ በሊ። ኣነ ገዳም፣ ኣነ ግን እንታይ ይገብር ከርእየኪ ሓራይ? ይሄደ፣ ከመይ ቀንዩ ማጨሎት? ማጨሎት ጽቡቕ ክንደይ እኳ እዋይ ክጥዕም። ቅዱስ ገብርኤል ኣብዛ ጥቓና ኮይኑ ኸኣ ተቐዲና። ጽቡቕ እምበር። እወ፣ በቲ ሓደ ኸኣ ንዓኻ መጸበዪ ይኾነኒ ኢለ። እንታይ ሓድሽ ነገር ኣሎ? እንታይ ለውጢ ኣሎ? ሰሊጥካ ዶ? ደሓን ይደ። ክሳብ ሕጂ እኮ ዋላ ሓንቲ የለን። ግን ሕጂ ናብኡ ገጸይ። እምበርከ ክሳብ ሕጂ ብዕንክሊል ኢኻ ዘለኻ? ኣቲ ደሱ ደኣ ዕንክሊል ከይበልካ ዝሰልጥ ነገር ደሎ ኮይኑ? ኣየ፣ ከምዛ ሕመቕሲ ተጠምጢማትካ። ኣቲ ደሓን በቃ ሕጂ ይሓምቕኒ። ጓል ምምጻእ ከ ናይ ዓቢ ነገር ኮይኑ እዩ። ኣየይ፣ ንዓ እንደ ግዳ ግደፈኒ። ስቕ ደኣ ከመይ ኢለ ስቕ ክብል? ትዛረብኒ እንዲኺ ደለኺ? ኣንታ ዮሴፍ ወደይ፣ ክዛረበካ እየ እምበር እንታይ ደኣ ክገብር? ይርድኣኒ ይደ። ስቕ ኢለ ከስተውዕለሉ ከለኹ ግን ሓደ ሓደ ግዜ ነገራት ብሓይሊ እንተ ደኣ ደሊኻዮም ኣንጻርካ እዮም ዝኸዱ። ስለዚ ንፈጣሪ ግድፍ ምባል ከኣ ጽቡቕ እዩ። ምስዛ መርዓይ ንተላለኽ። ምስ ኣደይ ጽቡቕ ግዜ የሕልፍ ኣለኹ። ኣተሓሳስባይ፣ ሞራለይ ከኣ ጽቡቕ ኣሎ። ህይወት ከኣ ብዙሕ ነገር ምሂራትኒ እያ። ድሕሪ ሕጂ ከይተጨነቕኩ፣ እቲ ኣምላኸይ ናትካ ኢሉ ዝህበኒ ብዓቕሊ ምጽባይ። እሞ ኣነ ደኣ ኣብዚ እንታይ ይዋጥ ኣሎ? ምስ ወድኺ ትነብሪ፣ ጥዑም ግዜ ተሕልፊ። ኣቲ ደበይ ዶ ረኺብናክን ኢና? ኣይ፣ ንዓንደስ መጠበር ዘረባ ኔው በሎ። ናብ ቁም ነገርና ግዳ ንመለስ። ኣይደ፣ እታ መርዓ ድያ እታ ቁም ነገር ትኸውን ደላ? ደይ ንሱ ደኣ እንታይ ኮፍ ኣቢልኒ ኣሎ ኣብዚ? ደሓን በቃ ሕጂ ኮፍ ዘብል የብልክን። ወይለከ፣ እንታይ ማለትካ እዩ? ግዲ እንተዘይተመርዓኹ ኢለ ዝቐተልክዎ ግዜ ቀሊል ኣይኮነን። ኢሂ፣ ታፈዛው ከኣብያትካ ድያ? ሱዚ? ባዕላ ትፈልጥ ናይ ስማ። ግዳ ኣብያትካ ድያ እየ ዝብለካ ዘለኹ። ኣቲ ደም ህባይ ዘይኮነሲ ከምዚ ዕጥይጥይ ተብዝሓላ። ጠንተብሎ ንርእሳ ኣይትበል እምበር። ንሕና ደኣ ካልእና ንደሊ። ኣደ፣ ኣነ እዚ ምድላይ ዶ ገለ መለ እየ ጸሊእዮ ዘለኹ። ግድን ሎሚ ዓመት ዘይኮነ ንበል። ኣይሰምዓካን እየ ዮሴፍ ወደይ። ንዓመት ኣለና ዲና የለናን እንታይ ንፈልጥ? ኣቲ ኣደ፣ ደይ ኩሉ ንገብሮ ነገር ኣለና ኢልና ኢና ንገብሮ። ኣንታ ወደይ ንዓንደቕ ስነኒ። ከምዚኣ ኢለ ምስ ቁስለይ ክምለስ ባህ እብለካ። ድሌተይ ኣነ እውን እሱ እዩ ነይሩ ትደ። ግን በቃ ኣይተኻእለን። ሓሸውየ በዚሑ። ኣይ፣ ዮሴፍ ወደይ፣ መይ መይ እንዲኻ ትብል ኮይንካ? ሰብኣይሲ ብትኽ እንተበሎ እዩ እምበር። ኣደ፣ ኣበይ ትበትኽ ምፍላጥ እውን ናይ ሰብኣይ እዩ። ንመርዓ ምብታኽ ደኣ እንታይ ስብእነት ኣድልይዎ እዩ? ኣታ ክንደይ ጀልፋፍ እምበር እያ ትምርዐ ዘላ። ክቱር ድሌትን ታህዋኽን ኣብ ገለ ከየእትወና ኣደ። ሕሉፈይ ከይድገም ፍርሒ ኣለኒ። ብነብስኻ ደኣ። ፈራሕ ኣይሞተ፣ ተባዕ ኣይሞተ፣ ላንጋ ላንገ ሞተ ክበሃል ሰሚዕካ ኣይትፈልጥን ዲኻ? ምስማዕ ደኣ ክንደይ ዘይሰማዕና። ግን ሰብ ነናቱ ዛንታ እዩ ዘለዎ። ወይ ጉድ፣ እዚ ኩሉ ቀሪቡ እንዳበልኩሲ፣ ሕጂሲ ጥቕልል ኣቢልካ። ኣነ ንመርዓ ዝሓዝክዋ ጓል የላን፣ ንስኺ ንዓድኺ፣ ኣነ ንዓደይ ዲኻ ትብለኒ ዘለኻ? ኮሚታት እዩ። ኣይሰምዓካን እየ። ባዕለይ ከምጻልካ እየ። ኣነ ደኣ ባዕለይ ኢልካኒ ኢለ እየ እምበር፣ መዓስ ቀሲነ? ኣደ ሎሚ ናይ ግድን ኣይንበል። ወቕቲ ንቐይር። ሓደ ዓመት ዕርፍ ተበልኩ እንታይ ጸገም ኣለዎ? ኣንታ ቆልዓ ሓሚምካ ዲኻ? ተራኺብና ከለና ሕጂ ኢና ንውድእ። ኣስመሮም። ሰላም፣ ሰላም፣ ከመይ ውዒልኩም? ከመይ ውዒልካ? ደሓን ዶ? ደሓን ዶ ቀኒኻ? ከመይ ኢልኩም ኣለኹም? ጽቡቕ። ሰላም ግደይ፣ ከመይ ቀኒኺ? ኣስመሮም። ሃይ ሴም። ንበር። ሃይ፣ ደሓን ዶ? ከመይ ቀኒኻ? ከመይ ከ? ጽቡቕ፣ ሰላም ዶ? ጽቡቕ። ደሓን ዶ? እዋይ መንገዲ ረሸሸ እኳ በለና። ደኺምካ ዶ? ወድኻም። ኣደ፣ የዕልሉ በሉ ንስኹም። ኣነ ሰብ ዝርከብ ኣለኒ፣ ርኽብ ኣቢለ ክመጽእ። ዮሴፍ፣ ዝጀመርናዮ ዕላል ከ? ኣይ ኣደ፣ ናተይ ናትክን ዕላል ዶ ውዳእ ኮይኑ? ዮሴፍ፣ ዋ፣ ኣነ እውን ናባኹም እኮ እየ መፅየ። እንታይ ደኣ ረጊፅካኒ ክትከይድ? ደሓን ኣስመሮም፣ ምስ ኣደ የዕልሉ። ደሓር ከኣ ንዓነ ዝድለየሉ እንታይ ነገር ክህሉ እዩ? ከምኡ ሓይሽ? እወ ደሓን። ተደሊኻኒ ኸኣ ደውለለይ ኢኻ። ከይደ። ኣይ፣ ጽቡቕ። ኤክስፖ ፋሽን ኣስኣሰርኩም እናሰዓበ ንትርኢትኩም ዘወቀበ። ኤክስፖ ፋሽን ዓቢ ምጉዳል ዋጋ ይብል። ብምኽንያት ቅዱስ ዮሃንስ በዓለ መስቀል ክፍጸም ትምኒት ክጽብቕ ትርኢት፣ ኣብ በዓልን ውራይን መጸበቒ፣ ኣብ ዕለታዊ ናብራ መመልክዒ፣ ምርኡያት ዝገብር ኣልባሳት፣ ሽፎን፣ ዙርያ፣ ጥልፊ ምስ ደሪዓት፣ ኣርተፊሻል ጸጉርን ወርቅን፣ ብቑኖ ማዕሪግክን ብጎባጉብን ስተሊንን ደሚቕክን፣ ሓጎስ ውሽጥን ደገን ዘሳኒ፣ ስሉጥ ኣዚዝካዮ ዘይቅኒ። ኤክስፖ ፋሽን። ዓቢ ምጉዳል ዋጋ ኣዳልዩ ጆባእ ይብል ንዓማዊሉ፣ ንኹሉ ዕድመን ጾታን፣ ንሕጸን መርዓን፣ ቬሎ ንህጻናት፣ ባድላ ንንኣሽቱን ዓበይትን። ኤክስፖ ፋሽን። ኣድራሻ ከለን ጀርመን፣ ብተሌፎን እውን ትእዛዝ ይቕበል። ብማሕበራዊ መራኸቢ ምረጹ ድላይኩም፣ ኣዝዝዎ፣ ኣብ መዓልታት ከብጽሓልኩም። ኤክስፖ ፋሽን ኣብ ሰዓቱ ደበኽ የብል ትእዛዛቱ። ርሑስ በዓል ቅዱስ ዮሃንስን በዓለ መስቀልን። ኤክስፖ ፋሽን። ይሂ ደኣ ስኻ። ዓቢ ቁም ነገር ሒዝና እንዳተጸበናካስ ከምኡ ትገብር? ቴሌፎን ደዊለልካ እንታይ ኮንካ ዘይትቕበል? ኢደይ ከእቱ ስለ ዘይደለኹ። ይህ እንታይ ጸገም ኣለዎ? ንዓናስ ጉዳይና እንድዩ። ኣታ ወዲ፣ ንዓይ ጉዳይ ኣይኮነን እብለካ ኣለኹ። ምስ ኣስመሮም ምሽ ጽቡቕ ጌርኩም ኢኹም ትፋለጡ? ይሂ፣ ተተፋለጥና ከምኡ። ኣብ ዘይኣምነሉ ጉዳይ ከውዘኽዘኽ? ንስኻ እውን ተተረዲእካ፣ ኣብ ዘይትፈልጦ ኢኻ ተውደኽድኽ ዘለኻ። ጆሲ፣ ዘረባ ከደካ ኣሎ። ኣነ መውዘኽዘኽ ኣይኮንኩን። ኣሮን፣ ናትካ ሓልዮት እዩ ዘዛርበኒ ዘሎ። እንታይ ስለ ዝገበርኩ? ጽባሕ ንግሆ ኣብ ዘይትወጾ ጣጣ ከይትኣቱ። ንሰሌ ጽቡቕ ጌርካ ትፈልጦ ዲኻ? ከመይ ጌርካ ሽማግለ ንኹነሉ ትብለኒ? እዚ እሞ እንታይ ጸገም ኣለዎ? ንሰናይ ንጽቡቕ እኳ እዩ። ንዓና እንታይ ጸገም ከየምጸልና ኢልካ? እፈልጦ እየ ኢልካ ምሽ ምሒልካ ጉዳዩ ትውድኦ ኣለኻ? ጽባሕ ንግሆ ናባኻ ከም ዝግልበጥ ግን ፍለጥ። ኣንታ ስቕ ኢልካ እንዶ ኣይተፈራርሐና። ሰሎሞን እንታይ ሰብ ቀታሊ ድዩ? ምፍርራሕ ኣይኮነን። እዚ ወዲ ፈጺሙ ጥዑይ ኣይኮነን። መንገዱ ዘበለ ኣነ ኣይፈትዎን እየ። ሓደ ሌባ መደናገሪ እዩ፣ ትፈልጥ? ንሕና እውን ወይ ክንምዕዶ ኣለና ወይ ጠቕሊልና ክንርሕቆ ኣለና። እንታይ ዓይነት ዘረባ ኢኻ ትዛረብ ዘለኻ? ክትሪኦ ግን ከምኡ ይመስልኒ። ኣታ ኣሮን፣ ንዓ በጃኻ ዘረባ ሰብ ስማዕ። እዚ ሓደ ስዲ በዓለገ ይብለካ ኣለኹ። ጆሲ ኸኣ ነዛ ቆልዓ ስለ ዝመንጠለካ ኢኻ ከምኡ ጌርካ ተካፍኦ ትብል። ኣሮን፣ እታ ቆልዓ እኮ ካብ መጀመርኡ ናቱ እያ ነይራ። ምሽኪነይቲ ተሕዝነካ። ጽባሕ ንግሆ እንታይ ክትከውን እያ ኸኣ ሓቢርና ክንሪኦ ኢና። ዝገርመካ ኸ፣ ፈጺማ ዘረባ ሰብ ትሰምዕ ቆልዓ ኣይኮነትን። ዎ፣ ክልቲኦም ዘለውዎ እሞ ንዓና እንታይ ገዲስና? እንታይ ገዲስና ኣይኮነን። ወይ ኣቐዲምካ ኢድካ ኣክብ፣ ኣይኮነን ግን እዚ ናይ ሰሌ ሃልሃልታ ሃፈጽትኡ ከም ዝግጭበካ ኣይትዘንግዕ። ንዓ፣ ንዓ ጆሲ፣ ነዚ ወዲ ብሓደ ኮይና ነመርዖ። ሓውና እኳ እዩ። ብዙሕ ጌጋታት ክህልዎ ይኽእል እዩ። ግን ያዕ ንብሎ እምበር ፈጺምና ክንርሕቆ የብልና። ደሓር ከም ትርእዮ ዘለኻ ዘኽታም ኣነ ከብደይ እዩ ዝበልዐኒ። ኣሮን፣ ንስኻ ድላይካ ክትገብር ትኽእል ኢኻ። ኣነ ግን ኣብ ናይ ሰሌ ጉዳይ ኢደይ ትበሃል ኣይእቱን እየ። ሕራይ ጽቡቕ፣ ዝግድደካ የለን። ኣነ ግን ክትፈልጥ ኣላፋቻ ናትካ ዓርኪ ርእሱ ከማን ይኹን። ድላይካ ኩን። ንስኻ ደይ ዓርኪ ኩሉ ኢኻ። ሕራይ ደሓን ናቱ መግደፎ። ናትካ ከ ምንታይ በጻሕ? ናተይ ጉዳይ ትውዳእ ኣይትመስልን እያ። እሞ ኸ ደኣ? እንታይ እሞ ኸ ደኣ? ፖ ዝገብር? ኣንታ ስቕ ኢላ ከተመላልሰካ ደልያ እምበር ልባ ምሳኻ እዩ ዘሎ። ኣሮን፣ ኣነ ኸኣ ደኺመ። ድኻም ትፈልጥ ኣሮን? ደኺመ። እንታ ንዓባ ንዓና ኸኣ ተስፋ ኣይትቑርጸና። ደሓን ኣጆኻ፣ ንስኻ ደኣ እንታይ ኣለካ? እተን ኣልማዝ ትሕውለልካ ዝነበረት ከኣ ኣነ ኸይደ ክሕውለልካ እየ። ኣንታ ፍጉር፣ ትረግመኒ እኮ ኢኻ ዘለኻ። በቃ ከምኡ ኢለ ስቕ ኢለ ብሓዋላ ክነብር ደሊኻ? ኤ፣ ኣሮን፣ ስራሕ ክትሰርሕስ ከኣ ኣይረኣናካን። ንዓ ጆሲ፣ ስቕ ኢልካ ኣይትኳተም። ዳርኣያ እዛ ዓዲ። ተኽኢልካ ተቐየር ኣሮን። ያኢ ተኻኢለይ ሕጅሲ ካባይ ናብ ሰሌ ኢኻ ጀማዓ ትቕይር ዘለኻ። እንታይ ጸገም ኣለዎ እሞ ኣብ ጎኒ ኮይኑ ተሓጎስኩ። ኣሮን እንታይ ክትሕግዝ ወደይ ወሪድካ ንባዕልኻ ሓገዝ ትደሊ? ኣይኮነን፣ ንስኻ እውን ብነብስኻ ጽቡቕ ዘፍትወልካ ሰብ ኣይኮንካን። ኩሉ ከማኻ ክኸውን ትደሊ? ኪድ ጥራይ ተኣልየለይ። ንዓይ ዋላ ሓንቲ ጠቐምካኒ ንስኻ። ናብታ ናትካ ህይወት ኢኻ ኣምጺኻኒ። ኣስመሮም ከመይ ኢልካ ቀኒኻ? እዋእ። ዕንክሊል ትብል ዓባይ እያ። ዕንክሊል እምበር ሃለዋት ኣይኮነን። ንሱስ ኣብ ኩላትና እዩ። እንታይ ክግበር ግዳይ? እንታይ ትገብር ኣለኻ ኸ? ወላ ስቕ ኢልካ። ፍጹም ከተንብቦ ዘይትኽእል ሰብ ኣጽኒሓትለይ ቆልዓ። ኣበይ ከ ክኣቱ? ተዓሚቱ ኣትዎ ኣለኹ። ቆልዓ ንኹልና እንድያ ጸይቓትልና። ንስኻ ጥራይ ዘይኮንካ፣ ንሕና እውን እኮ ዕንይንይንይ ኢና ንብል ዘለና። ቀደም መርዓ ሓሊፉስ ደቂ እኳ መሓዘት። ኣበይ ክንረኽቦ እቲ ግደይ? ቆልዓ ከኣ ተሪራትኒ። ኣነ ከኣ ክዕንቅፋ ኣይደለኹን። ድሌታ ተኾይኑ ደኣ ንስኻ እንታይ ክትብላ ወሪድካ? ወዲ እሞ ከመይ ረኺብካዮ? እዋእ ግደይ! ንፋስ እዩ መትሓዚ ብሉ። እዋእ። ኣንታ ኣስመሮ፣ እሞ ምስ ንፋስ ኢኻ ተዋሲብካ በለኒ። ስድርኡ ኸበዮም? ኦይ፣ ኣንቲ ስድራ የብለይን እዩ ዝብለን ዘሎ። ደሓን መባልዕታ ይኹን። እንታይ ክንብል ኢልና? ስቕ ኢልና ኢና ንደክም ዘለና እምበር፣ ደቅና ካብ ቁጽጽርና ወጻኢ ኮይኖም። ግደይ፣ ፍጹም ወጺኦም እምበር፣ ወወሊድካስ ንኽስቶ በለ ሰብኣይ። ህይወት ደቅና ፍጹም የፍርሓካ። የፍርሓካ? ኣይ ወላዲ፣ ኣይ ጓና ኮይናስ፣ ላንጋ ላንጋ ኮይና ጠጠው። በቃ። ተዛሪብናስ ኣበይ ሰሚዖምና? ያኢ ምኽርን ማዕዳን ወለዲ ተረካቢ ኮይኑሲ። እንድዒ። ግደይ፣ ርኢ ባህ በልዮ እዚ ግዜ። ዝምድና ወላድን ውሉድን እኮ እዩ ተበቲኹ ግደይ። ንባዕሎም ኣይበሉ እምበር፣ ንዕኦም ይጥዓሞም እምበር፣ ንሕና ደኣ ድሕሪ ደጊም እንታይ ዶ ተሪፍና እዩ? ኣሪግና እንዲና። ንሶም ጥራሕ ይጥዓሞም፣ ኣስመሮም እዩ። ኣንቲ ግደይ፣ ክትቅንዪ ዲኺ ክትምለሲ? ኣንታ ኣስመሮም፣ እንታይ ሒዘ ክምለስ? ቆልዓ እንሀልካ ፈዘዝ ኣቢሉ ትሪፍኒ። እንታይ ሒዘ እየ እሞ ክምለስ? ኣይትደፋፍዮ። ጃጅ ስለ ዘሎ ኣብ ውሽጢ ፍርሒ ኣሎ። እዋ፣ ለባም የሴፍ ኮይኑ እምበር ገጢምዎ ዘሎ ቀሊል ድዩ? ሓቂ ክንዛረብ ተኾይና ደኣ እሞ ከመይ ዝኣመሰለ ወዲ እንድዩ ንሳቤላ ጓለይ ኣምሊጥዋ ዘሎ? ከመይ ዝመሰለ ደጀን ድዩ? መዓልቲ መርዓ ኸ ፈሊኹም ዲኹም? እዋ፣ ኣንቲ እንታይ ፈሊጠሉ? እታ ኣዳራሽ መጀመርታ ክሕዝ እሞ እቲ መዓልቲ ቆሪፀ ክነግረኩም እዩ ዝብለና ዘሎ። ጽቡቕ፣ ንስኻ እሞ እንታይ ገዲስካ? ወሸለ ከምኡ ገይሩ? ወይለከ። ሕስብ ተበልክዎ እኮ፣ ኣብቲ ኣዳራሽ እኮ ዕዱማት ኮይንና ንኸይድ እዩ ዝመስለኒ ዘሎ። ጠፊኡኒ እኮ። ኣስመሮም፣ ዳስካ ሰሪሕካ፣ ኣጋይሽካ ዓዲምካ፣ ስባኻ ኣይተረኽበን። እንታይ እሞ ኢና ክንገብር? ኣቲ ግደይ፣ ኣብቲ መርዓ ምሳይ ኮንኪ ከም ወላዲት ክትውዕሊ እየ መፂኤኪ ዘለኹ። ይውዕልን ፈረቓን። ወይለከ። ኣይ ጓለይ እንድያ። ኣስመሮም፣ ብሩኽ መዓልቲ ጥራይ ንበሎ። ኣሜን። ኣሜን ግዳይ ሃብተይ። ጥዕምቲ እንዲኺ። ከምኡ ኸኣ ናይዚ ዮሴፍ ወደይ ከምኡ ኸኣ የርኢኺ ንዓኺ። ናይ ዮሴፍ ወደይሲ እንድዒ። ሄቨነይ፣ ደሓን ዶ? መርሓባ ሊህመይ። ዋ፣ ማዕረ ከምዚ ድዩ ተጸሊእካ? እንታይ ኮንካ ዘይነገርካኒ? ክላ፣ ዘይሰኣልያ እንታይ ሰኣል ዳየናይ ኮይኒ? ዋ። ረሲንካ እንዲኻ ዘለኻ እታ ሄቨነይ? ኣዋ፣ ቁሩብ ረስኒ ገይርለይ ኣሎ። ርሕቕ በሊ ግዳ ከየልግበልክን እየ በልያ እዛ ሰኣል እዚኣ። ዋይ፣ ሄቨነይ ከዓ ወደይ ደሓን። ኣብዚ ደኣ ባዕልኻ ዘለኻዮ እንታይ ደኣ እንታይ ጸገም ኣሎ? መግቢ ከ በሊዕኻ ዲኻ? እወ፣ ኢንዶሚ በሊዐ። ኢንዶሚ እዚ ኢንዶሚ ናይ ቆልዑ? ግደፊ ደኣ ንሳ ምስ ስኮብልን ሰዓልን ግርም እያ ትኸይድ። ደሓን ሕጂ ጥዕምቲ መግቢ ክሰርሓልካ እየ። ኣብዚ ሕሸና ዶ ወላ ደገ ወፂና ንብላዕ? እንድዒ፣ ሊህመይ ይወፅእ ዶ ትብልኒ ኢኺ? ቅርጥማት ሞይተ እየ ዘለኹ። ተስእ ኣታ ሄቨነይ፣ ሰብኣይ እንዲኻ። ተስእ፣ ተስእ ንዓናይ። ሰዓል ሃይመልካስ ክንዲ ስንእንእ ትብል? ኦይ፣ ግደፊ፣ ግደፊ። እዚኣ ሰዓል ኣይኮነትን፣ ሰዓል ጥራይ ኣይኮነትን፣ ገለ ሕዋስ ኣለዋ። ደሓን፣ ደሓን፣ ንዓናይ እሞ ሹርባ ገለ ክትሰቲ ኢኻ ኸኣ። ዋይ፣ እንድዒ፣ ከምኡ ሓይሽልኪ? ተስእ እንዶ ኣታ ሄቨነይ፣ ተስእ ንዓናይ። ሰዓል እንድዩ፣ ክንዲ ዘይተካብዶ ንዓናይ። ንዓናይ ተስእ። ኣየ ሰብኣይ፣ ንዓ ተስእ፣ ተስእ። ትላገፂ ኣለኺ? ሰብኣየ መዓረይ፣ ድሕሪ ሕጂ ብኣኻ ምልጋጽ የለን፣ ተስእ ንዓናይ። ሓቂ ግበሮ። ሰብኣየ መዓረይ ከኣ እምበር ኢልክኒ። ኣበይ እሞ? ሓሚመ ኣለኹ እምበር ንዓኺ ክሳብ እዚኣ ድፍን ምባልኪ እያ ነይራ። ደሓን መዓረይ፣ ትደፍን እንተኾይንካ ምስ ሓውኻ ሽዑ ትደፍን። ሕጂ ግን ኣብ ርእሲ እዚ ተቓጺልካዮ ዘለኻ ተቓጺልካ ከኣ ቶክ ከይትብለኒ። ምሽ? ተድልየኒ ኢኻ መዓረይ፣ ተስእ ንዓናይ። ደሓን መዓልቲ ኣሎ ንርኢ ኣጆኺ። ሓሚመ እንዲኺ ርኢኽኒ። ኣዛቤላ። እንታይ ድኾረኽ ትመስሊ ደኣ? ደሓን ዲኺ? ኣይኮረኹን። እሞ እንታይ ኣይረኣኽን ዲኺ? ርእየ እሞ ኩሉ ገፊሕኒ። ኩሉ እቲ ቬሎታት ገፊሕኪ? ነብስኺ ኣየለን ሳቤላ፣ መቐበሊ እኳ እዩ ዘይብልኪ። ዋ፣ መቐበሊ ደኣ እንታይ ኮይኑ ዘይህልወኒ? ስጋ እዩ ዘይብለይ እምበር ዓጽሚ ደኣ። እንታይ ድዩ ይመስለኪ ሳቤላ? ቅድሚ መርዓ ከነለስልሰኪ፣ ከነግጅፈኪ ኢልና፣ ዘይቲ ክንቅይረልኪ ኢልናኪ። ኣቢኺ፣ ኣበደን ኢልኪ። ሕጂ ኸኣ ማይ ኣይሓለፎን። ኣብ ሕቑፊ ኪንግ ሰሎሞን ኮንኪ ኸኣ ትብትብ ክትብሊ ኢኺ። ክሳዕ ዝኾነ ዝኸውን ግን ከም በዓል ኣቮካዶ፣ ፓፓዮ፣ ፉል፣ ፉል መሰላሕ፣ እዚታት ንኣካላትና ዘርጉዱ እዮም። እዚ ክትወስዲ ትጸንሒ። ኣብ ሕቑፈይ ምስ ኣተኺ ኸኣ ንግሆ በርገር ትቖርሲ፣ ምሳሕ ኸኣ ደርሆ ትበልዒ፣ ድራርከ ፒሳ፣ ኣብ ውሽጢ ወርሒ ትብትብ። ኣነ ግን ሰሊተ፣ ካብዚ ኩሉ ክትብሎ ዝጸናሕካስ ሽሮ እፈቱ። ሽሮስ ኣይትበሊ። ንሽሮ ኸኣ ከይትቀያይምኒ። ብዝኾነ ሽሮ መናብርትና እንድዩ፣ ከም ሕሱም ከኣ በሊዕናዮ ኢና። ሓቂ ሓሽ። ሕጂ ኣነ ካብ ሽሮ ጥሮታ ካብ ዝወጽእሲ ዳርጋ ነዊሕ ገይረ። ሕጂ ክተዘክርኒ ደለኺ እምበረይ፣ ኣነ በቃ ረሲዐዮ እየ ነይረ። ዋ። ዝገርመክስ ንዕላል ክኾነና፣ ሓደ ዓርክና ነይሩ ማለት እዩ። ሽሮስ ካብ ገዝኦም ዘይትፍለዮ። ምሳሕ ተልካ ሽሮ፣ ድራር ተልካ ሽሮ፣ ጠዓሞት ሽሮ፣ ቁርሲ ከይተረፈስ ሽሮ እያ ነይራ። ሕጂ እዚ ዓርክና ብጣዕሚ እዩ ኣማሪሩ በቃ። ደሓር ኣብ ሰሙን ርብዒ ኩንታል ዝኸውን ሽሮ ኣጥሒኖም። ርእይ ተበለ ኸዓ መሊሱ ኸዓስ ኣዲኡ ኸዓስ ዓተር ክትቆሉ። ዋ፣ ኣቲ ኣደይ ቅድሚ ሰሙን ምሽ ርብዒ ኩንታል ሽሮ ኣጥሒና ኢልዋ። እሞ እሱ እዩ ዝሕዘና ዝወደይ፣ ሽሮ እዩ ዝሕዘና ኢላቶ። ወዳ እንታይ ድዩ ኢልዋ? ባእ፣ ያ ብሽሮስ HIVስ ክሓልፍ ነይርዎ ኢልዋ። ኣዲኡ ከሰናፍ ድያ? እሞ እንታይ ከፊእካ? ኮንዶም ጌርካ ኸዓ ትበልዖ ኢላቶ። ሕጂ ኸዓሲ፣ እዚ ዘረባ ደምጻእክዎ ካብ ሽሮ ከገላግለኪ ኢለ እየ። ደሓን፣ ደሓን ሰሊተይ። ኣነ ግን ልዕሊ መግቢ እግዚኣብሔር ዝባረኾ ሰላምን ቅሳነትን ዘለዎ ሓዳር እየ ዝደሊ። ምስኡ ኸዓ ውላድ። እዚ ትብልዮ ዘለኺ እኮ በጺሕናዮ ኢና ሕጂ። ዝተረፎ የብሉን። ሃ? ሰይ ዝሓሳብ ልበይ ሰሚራትለይ። እዚኣ መበልያ እኮ ተሪፋ ዘላ ሕጂ። እዋ፣ ሕጂ ደኣ ወዲና ኢና ሰሊተይ። ሕጅስ ቀሲንና ኢና። እዋ። ዋ፣ ኣታ ሰሊተይ፣ እንታይ ደኣ ሃንደበዝን ኢልካ? ደሓን ኣይኮንካን ዲኻ? ደሓን ደኣ ደሓን እየ። ኣደይ ግን ብህይወት ክትህሉ ነይርዋ ሳቤላ። ኣታ ሰሊተይ፣ ከምኡ ኣይትበል። መርዓ ወዳ ምረኣየት ነይራ። ሰሊተይ፣ በጃኻ ከምኡ ጌርካ ኣይተስተማስል። ሎሚ እኮ ካብ ምስ ኣዲኡ ዘሎ ምስ ኣዲኡ ዘየለ ሰብ በዝሕ። ደሓር ከኣ ኣነስ መዓስ ዶ ኣደይ ምሳይ ኣላ? ኣነ እኮ ምስ ኩሉ እየ ደይ ኣለኹ። ምስ ኣደይ ኣለኹ፣ ምስ ኣቦይ ኣለኹ፣ ምስ ኣኮይ ኣለኹ፣ ምስ ሓወቦይ ኣለኹ። እዛ መርዓስ ወረ ንዓይሲ ትውክል ድያ ኣይትውክልን እኳ እየ ኣነ ዝጠራጠር። ዋ፣ እንታይ ንዓይ ትውክል ድያ ኣይትውክልን እያ ትብለን ደኣ? ንስኻ ደይኮንካን መርዓዊ? ኣቲ መርዓዊ ደኣ ኣነ እወ። ግንሲ ብልዑልና ስተዩልና ዝብል ቤተሰብ እኳ እዩ ዘይብለይ። እሱ እኳ እዩ ንዓይ ዘተሓሳስበኒ ዘሎ። ደሓን መቸም። ሳቤላ፣ ኣነ ሕጂ ፕሮግራማት ናይ መርዓ ከውፅእ እሞ በይነይ ክኸውን ደልየ ኣለኹ። ትራንስፈር ገብረልኪ 100,000። ዋይ፣ ኖ፣ ኖ። ኣቲ ቆልዓ የድልየኪ እምበረይ፣ ከመይ ዘየድልየኪ? ቀንጠመንጥሎ ናይ ጓል ኣንስተይቲ ዝግዛእ። ሕራይ በልካ ኣቦካ ደኣ። እቲ ንባድላ ዝኸውን ገንዘብ ከዓ ክውስኸኪ እየ። ንፋዘር ማለት እዩ። እስከ ርእዮ ኣቲኪ ዶ? እዋ፣ መጺኒ። ውይ፣ ሰለይተይስ እንቋዕ ናተይ ኮንካ። ጽቡቕ፣ እንቋዕ ተሓጎስኪ። ቴንክ ዩ ሰለይተይ ሽኮር። በቃ፣ ደሓር ደውለለይ። ከይደ። በቃ፣ ሂዲ። ቻው። ጠንቀቕ በሊ ኢኺ፣ ኦኬ? እሺ። ክላእ፣ ኣታ እዚ ኸኣ ደዊሉ። ሕጂ ከ እንታይ ኢና ክንብሎ? ሄሎ፣ ሄሎ። መርሓባ፣ መርሓባ ሰሌ ጅግና። ናትካ ወሲደ ገዳም ሓወይ። ከመይ ቀኒኻ ኣታ ብሩኽ? ኣታ ለዋህ፣ ኣታ ሓላል። ይኣኽለካ ኣታ ኣቋርጽ። ምወሰኽኩሉ እምበር ኣታ ገዳም። ይዳ እንታይ ተረኺቡ? እንታይ ሓድሽ ነገር ኣሎ ድዩ? ብሓደ ኣገዳሲ ጉዳይ ብኣካል ክንራኸብ ደልየ ነይረ። ኣበይ ኣለኻ? ደሓን ዲኻ? ገንዘብ ዲኻ ደሊኻ? ኖ፣ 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 ኖ። ገንዘብ ደኣ ምሽ ተረዳዲእና። ዋ፣ እንታይ ደኣ እሞ ክብል እየ እታ ገዳም? ዋ፣ ምሽ ኣሕዋት ኮይና ኢና። ክንራኸብ ኣይንኽእልን? ንሱ ደኣ ምርኻብ ኣበይ ክተርፍ ኣታ ገዳም? እዛ መርዓ ግን ቢዚ ገይራትኒ በጃኻ ኢለካ። ናይ ዕድመ ወረቐት ከማን ክህበካ እንዳሓሰብኩ እየ። ክንሕግዘካ እባ ኣታ ሰሌ። ደሓር ከኣ በይንኻ መርዓ እኮ ድኻም እዩ። ዋይ፣ ኣታ ንስኻ ብሩኽ ኢኻ። ዋይ ገዳም ሓወይ፣ ደሓን እዛ መርዓ እሞ ሕልፍ ትበለለይ። ገንዘብካ ኣብዛ ኢድካ ከረክበካ እየ። ብእውነት ንስኻ ሰብ ኢኻ። ውዕለትካ ክዕቁኖስ እንድዒ መዐቀኒ የብሉን። ኣነ ከማኻ ዓይነት ሰብ ርእየ ኣይፈልጥን። ኣየ ለውሃት፣ ግን ናይ ገዛኹም ኢኻ ድኸውን። ደሓን ደሓን ጸገም የለን። ንራኸብ ጣይ ኢሂን ሚሂን ንበሃል። ዋይ ኣምላኽ ጥዑም ሓዊ ረኺበ። በል ወዳዲኤ ክድውለልካ እየ። ጠዋሊ፣ ጠዋሊ፣ ጠዋሊ ሰሌ ጅግና። ቻው በል። ቻው ገዳም ሓወይ። በቃ ስጋዕ ንራኸብ ብሰላም ጽናሕ። ቻው። ቻው፣ ቻው። ዋይ ኣምላኽ ክጥዕም። እዛ ወዲ ምሳይ ተረዳዲኣ እያ ዘላ። መሊሰ ዶ ለቓሕ ኣለቅሓኒ ዶ ክብላ? ወይ ዝገደደ። ፍትኖ ዶ እታ? እንታይ ከም ዝሕሰበልካ ዘሎ ይፈለጥካ። ገዳም ኣይኮንኩን። ሱዚ፣ ሎሚ ንመወዳእታ እየ ምሳኺ ኮፍ ክብል። ዋ፣ መን ኢልካ? ጆሲ እብለኪ ኣሎ። እንታይ ማለትካ እዩ? እወ፣ ግዜ ዳኛ እዩ ሱዚ። ጉዕዞ ህይወት ከኣ ዓቢ ቤት ትምህርቲ እዩ። ብዙሕ ተጓዒዝና ንድሕሪት ተመሊስና። ካብቲ ንድሕሪት ተመለስናዮ ክንትስእ ኢልና ፈንጠርጠር እንተበልና ከኣ ድኻም ጥራይ ኮይኑ። እቲ ብሰብ ዝውከል ርጉም ይኹን ድዩ ኢሉ መጽሓፍ ቅዱስ? ነብስና ክሳዕ ንስእና ምስ ሰብ ተቓሊስና ከርተት ኢልና። ግን ትርጉም ስኢንናሉ። ኩሉ ተራእኽዎ ኮንቱ ከርተት። እሞ ሕጂ እንታይ ኢኻ ትብል ዘለኻ? ዓደይ ተመሊሰ ከዕርፍ። ሓድሽ ምዕራፍ ህይወት ሃሰው ክብል። ብጽሞና ምስ ነብሰይ ክዕረቕ ወሲነ። ምስ ነብስኻ ከይተዓረቕካ ምስ ካልኦት ክትነብር ምፍታን ኮንቱ እዩ። ዋእ፣ ምስ ነብስኻ ክበኣስ ኣሎ ድዩ? እቲ ዝኸፍአ ኸኣ እምበር። ኣነ ዘጋጠመኒ ትፈልጥዮ ኢኺ ሱዚ። ንሱ እዩ ኸኣ ምስ ነብሰይ ኣባኢሱ ኣብ ሸንኮለል ኣእትዩኒ። ነብሰይ ንዒቐያ። ድንግርግር ኢሉኒ። የነው ሱዚ፣ ኣብ ልዕሊ ኣልማዝ ዝወሰድክዎ ልቦናን ሕድገትን እቲ ናይ ብሓቂ ንጆሲ ዝገልጽ እዩ። ድሕሪኡ ግን ምስ ኣልማዝ እምበር ምስ ነብሰይ ክዕረቕ ኣይከኣልኩን። ምስ ነብሰይ ከይተዓረቕኩ ጃስት ንኣልማዝ ብሰበይቲ ክትክኣ ኮለል ኢለ። ነገራት ከኣ ከምዚ ትርእዮ ዘለኺ ሕውስውስ ኢሉና። ስቕ ኢልካ ብዝደጋገም መንገዲ ክጓዓዝ ጸኒሐ። ሕጂ ግን ኣኽለኒ። ንህይወት ብህልኽ ኣይትስዕራን ኢኻ። ንግዚኡ ካብዚ ክጓዓዞ ዝጸናሕኩ ጸወታ ወጺአ ኣለኹ። እንታይ እዩ እዚ ኩሉ ዘረባ? ኣነ ወላ ሓንቲ ኣይርድኣንን። ብቋንቋኺ እየ መስለኒ ክዛረብ ጸኒሐ። እስከ ሕጂ ቁሩብ ኣሕጽር ኣቢልካ ተዛረበኒ። ንዓኺ ክምርዖ ድሌተይን መደበይን ነይሩ። ሱዚ ንስኺ ግን። እሂ እሞ ኣነ? ንስኺ ደኣ ኣቢኽኒ። ብሕጂ ተላልየ፣ ፍቕሪ ከብስል፣ ግዜን ትዕግስትን የብለይን። ዋእ፣ ኣነ ኣቢካ? ኣነ ኣቢካ? ሱዚ፣ ጥዕምቲ፣ ፈቃር ሰብ ኢኺ። 100% ግን ልብኺ ፍቓደኛ ኣይኮነን ምሳይ ክትውድኢ። እንታይ ኣምጽኦ እዚ ኩሉ ዘረባ ሕጂ? ምሽ ንጸባበ ኣለና? ክሳብ መዓስ ክንጸባበ? ካብ ኩሉ ዘሕዘነኒ ኸኣ ትወልድ ኢኻ ዶ ወላ ገለ ምስ በልክኒ ቁስለይ ተጎዲኤ። ብቓንዛ ሃጽ ኢልካ ተመለስ መጺኒ። ጆሲ፣ ልብኻ ዝወግእ ተተዛሪበ ይቕረ በለለይ። ማለትሲ፣ በቃ ኣብዚ ውሽጠይ ክዓቁር ኣይክእልን እየ። ምስ ተራእየኒ ቶግ እያ እዛ ባህረይ። ከም ሰብና ከይንጎርሕ ከኣ ኣቢና። እምበር ክጎድኣካ ኢለ ዝተዛረብኩዎ ዋላ ሓንቲ ነገር የለን። ብስክፍታ እየ ገሊጸ። ሱዚ፣ ከምኡ ምባልኪ ይጸልኦኒ። ግን ማዕረ ክንድኡ ኣብ ስራሕ ፈጠራ ኣቲኺ ምዝራብኪ ከም ሰብ ተሰሚዕኒ። ሰባት ግና ካብ እግዚኣብሔር ወጻኢ ዓቕሚ ከም ዘይብልና ሓደ ሓደ ግዜ ንርስዕ። ኩሉ ህይወትና ብዘይ እግዚኣብሔር ባዶ ምዃኑ ትፈልጢ ዶ ሱዚ? ንሱ ደኣ እፈልጥ። ሕጂ እንታይ ኢኻ ክትብለኒ ደሊኻ ዘለኻ? ሱዚ፣ ናይ ትግርኛ ጸገም ኣለኪ ድዩ? ዋእ፣ ከምኡ ዘይኮነስ እቲ ዘረባኻ ነዊሑ ድዩ ዋላ እንታይ እንድዒ ሕውስውስ ኢሉኒ። ኦ፣ ብሕጽር ዝበለ ዶ ክነግረኪ? እወ። ሕራይ ዘይትብሊ እንተ ደኣ ኾንኪ ጠቕሊለ ንዓደይ ክኸይድ። እንታይ? እንታይ ኢልካ? ካልእ ዲኻ ረኺብካ ኮንካ ወይስ እንታይ? ሱዚ ሕምምቲ ዲኺ? እንዳ ለመንኩኽስ ብዛዕባ ካልእ ጓል ትዛረቢ ኣለኺ? ሕጂ ንወድእ ወይ ንፈላለ ዲኻ ትብል ዘለኻ? ያ። እየ ሱዚ። ሕርኽርኽ ዝብለኪ ነገር እንተ ደኣ ሃልዩ ከይተማታእኺ ወስኒ። ሕውነት እውን ዓቢ ህያብ እዩ። ኖ፣ ኖ፣ ከምዚ። ሃየ እሞ ቁርጽ ኣቢልኪ መልስኺ ንገርኒ። ምስ ከድካ ክትምለስ ዲኻ? ሱዚ ናይ ሕጂ እንዶ ግበሪ። ሕጂ ብሓንሳብ ኣለና፣ ናይ ሕጂ ንዘራረብ። ብዛዕባ ጽባሕ እንታይ ይፍጠር ዘይንፈልጣ መዓልቲ ከመይ ጌርና ንዘራረብ? ኣብዛ ሰዓት እዚኣ፣ ኣብዛ ደቂቕ እዚኣ ምሳኺ ኣለኹ። መልስኺ ከኣ ሕጂ ጥራይ ክትነግርኒ። ሕራይ ወይ ኖ በቃ። እሞ ዋላ ንሎሚ ለይቲ ዶ ዋላ ዕድል ትበኒ? ኣይመስለንን። ሓንቲ ለይቲ እኮ ኢለካ ኣታ ጆሲ፣ ንሓንቲ ለይቲ። በጃኻ ሓንቲ ዕድል ሃበኒ። ሎሚ ለይቲ ጥራሕ በጃኻ። ኦኬ፣ ሓንቲ ለይቲ። ከይጸገም የብሉን። ሜስ እንዳሰተኻ ሻሽ ምምሳል እያ ሕጂ። ሕጂ እኮ ተወዲኡ እዩ፣ ፋይላት እንዳተዓጽወ እንዳተዓጽወ እዩ ዝኸይድ ዘሎ። በቃ ሕጂ ኣብ ምዕዋተይ እዩ። ኣሮን፣ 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 ኣሮን። ከመይ? ንበር እስከ፣ ንበር፣ ንበር። ሰማይ፣ ሰማይ። ሃሪ ሓወይ። ኣቦ ሰይድ ዓዲ። ደሓን ኢና፣ ጽቡቕ። እንታይ ደኣ ደሓን ዲኻ? ደሓን እየ፣ ኣነ ደኣ እንታይ ክኸውን? ትርእየኒ ልምጽምጽ እብል። እንዴ? ንዓ በል፣ ንዓይ ምሰል። ኣነ ኸኣ ብህጹጽ ደልየካ ኣለኹ ምስ በልካንስ እንታይ ኣጋጢምዎ ደኣ ይኸውን እኮ ኢለ። ኣታ ኣሮን፣ ኣነ ደኣ እንታይ ክኸውን? እንዴ? ብህጹጽ ደልየካ ኣለኹ ምስ በልካንስ ኣነ ኸኣ እንታይ ኣጋጢምዎ ክኸውን ኢለ እኮ እየ። ትፈልጥ ኣሮን፣ ንስኻ ከም ሰብ ብጣዕሚ ኢኻ ለዋህ፣ ገርሂ፣ ጥዑም፣ ቅኑዕ፣ ደላይ ናይ ሰብ ጽቡቕ፣ ብፍላይ ንዓይ። ተሾ፣ ተሾ። ነነ፣ ብእውነት እየ፣ ኣብ ህይወተይ ዓቢ ነገር ኢኻ ጌርካለይ። ፈጺመ እኳ እየ ኣመስጊነ ክጸግበካ ዘይክእል። ኣንታ ንዓንዶ ስቕ ኢልካ ኣይትኸሻኽሸና። እንታይ እሞ ማዕረ ክንድኡ ዘመስግን ገይረልካ ኣነ? ኖ፣ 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 ኖ። ንስኻ ንዓይ እቲ ዝበለጸ ሰብ ኢኻ። ነዛ ናይ ሽማግለ ከመይ ጌርካ ዲኻ ሾርት ካት ጌርካያ? ኣታ ትፈልጥ ዲኻ? ብሽማግለ እኮ ማራ እየ ተሸጊረ ነይረ። ብገንዘብ ዶ ከምጽኦም? ኣረቅስየ ዶ ከምጽኦም? እሞ ኣይፈልጦም፣ እሞ ኣይፈልጡኒ። ኣሮን ምጽእ ኢልካ ግን ካት ጌርካያ። ናታስ ዕድል ጌርካ ተወዲኣትልካ ኣላ። ኣብ ጭንቀት እኳ እየ ተሸሚመ ነይረ። ሕሰቦ እሞ። ይርደእኒ እዩ። ኣስመሮም ከኣ ከምዞም ካልኦት ሰባት ኣይኮነን። ወዲ ሹቕ ስለ ዝኾነ እዩ ተረዲኡልካ። እምበር ባህሊ ናትና ቀሊል ኣይኮነን። ትፈልጥ ኢኻ ንስኻ። ግን እዛ ዓዲ ከም ዝረኣኻዮ ስደት እዩ። ኣንሕና ባዕልና ዘይገበርናዮ እሞ መን እዩ ክገብሮ? ኣይ ብኸምኡ እንድየ ደኣኒ ኣመስጊነ ዘይጸገብኩኻ። ሕጂ ሓንቲ ነገር ጥራይ ኣላ ድቃስ ዝኸልኣትኒ። እሳ ድማ ንስኻ ኢኻ ትገብራ። ርግጸኛ እየ ንስኻ ከም ትዕወተላ። ንዓ ሰለሙን፣ ናይ ምንታይ ጸገም ኢኻ ትዛረብ ዘለኻ? ኣነ ንብድሕሪ ሕጂ ኣብ ዝኾነ ጸገም ክኣቱ ይደልን። እንታይ ድዩ መስለካ ኣሮን፣ እስኻ ወዲ ሹቕ ኢኻ፣ ኣይትኽእላን ኢኻ ዝብል ግምት ከኣ የብለይን። ባይ ዘ ወይ፣ ዓርኪ ርእስኻ ቀዳማይ እየ መሪጸካ ዘለኹ። ብዛዕባ ናይ መንቀሳቐሲ ገለ መልታት ክትሽገር ትኽእል እንዲኻ፣ ሓደ 50,000 ክህበካ እየ። ኣንታ ወዲ። ኖ፣ ኖ፣ ንሪኦ እንዲና ዘለና እዛ ዓዲ። ክንደይ ሃለፍለፍ ክትብል ኢኻ ወዲ? ኣሮን ህርፋን ናይ ዓርኪ ርእሲ ኣለዎ ኢሎምኻ ድዮም? ወይስ ተሸጊረ ገንዘብ ኣለቅሐኒ ኣነ ኢለካ ፈልጥ? ኣገባብ ግበረሉ መልሓስካ። ከምኡ ዘይወጸኒ፣ ንስኻ ደኣ እንታይ ክትልምን? ጨዋ ወዲ ጨዋታት። ኣፋ፣ ሰለሙን፣ ናብ ድምጸካ ጉዳይ እንዶ እቶ። እንታይ ኢኻ ገልጠምጠም ተብለና? ኣታ ኣሮን ሓወይ፣ እታ ዘዕለልኩኻ ጓል። ህሞንሳ? እታ ፎርኤን። ኣታ ብቐዳማይ ምሻፋንያ ኤርፖርት ከይደ ኢለካ። በቃ ተመሊሳ ዕኒኒ ትብል ኣላ ኣብዛ ዓዲ። ከይዳ ዶ ባዕልኻ ኣይበልካኒ? ኣታ ወፋንያ እያ ነይራ ኣነ ደኣኒ። ነለካ በቃ ይገርመካ እዩ በቃ። መሕፈሪ ዝበሃል የብላን። ተዘይተመርዓኻኒ ትብለኒ። ካልኣይ ከኣ በቃ ገንዘብካ ጠፍሻ በቃ። ኣንታ ግደፎ እንዶ። ባዕልኻ ጠፊሽካያ ትኸውን። ኣነ? ዋ፣ ንዓባ ኣሮና ትጋግየኒ ኣለኻ? ዋ፣ ብዛዕባ ገንዘብ ደኣ እሞ ኣካውንተይ ክርእየካ ክእል እየ እኮ ኣነ። ኣነ እኮ ማልቲ ሚልዮነር እየ እኮ። ስማዕ ዶ ሰለሙን፣ እስኻ ድዩ ኮንካን ኢኻ ንገንዘብ ኢለ ቀሪበያ ትብለኒ ዘይነበርካ? ኣታ እሱ ንዕላል ክኾነና ኢለ ሳክት ክጽምወና ከሎ ስቕ ኢለ ዝተዛረብኩኻ እዩ። ብዛዕባ ናታ ገንዘብ? ኣነስ ንጓልሲ ንገንዘብ ኢለስ ኣይቀርባን እየ። ዋ፣ ወለባ ሓዘና እንታይ ገንዘብ ደኣ እንታይ? ሳብዓን ቀርና መሊኡ ዘሎ። ኣነ ሚልዮነራት እየ ዝፈልጥ። መሊኤን መሊኤን ኣለዋ ዝሃድናና። ተደሊኻ ከላልየካ ክእል እየ። ይሃድናኻ ዶ? መሊኤን። እዛ መርዓይ እንዶ ብሰላም ትሕለፈለይ። ኣብኣ ከለኹ ከዓ ጥበቕ ከብለልካ። ኣንታ ሰለሙን፣ ናብ ዘምጸእካ ጉዳይ እንዶ እቶ። እቡ ክትልፍልፎ ድኻ? ኣታ ተፈንየ ዶ? ስቕ ኢለ እኮ ተጀሚረ ከዓ በቃ ከምዚ ቀዳድ ፊስቶ እየ እኮ። እዋይ ኣኽ፣ እዋ። ቁሩብ ብጀካኻ ፈላጥ ሃፍታም ዘሎ ዘይመስለካ? ቁሩብ ሰብ እንታይ ይብለኒ እባ ኢልካ ሕሰብ። ኣታ ሰብ ደኣ ዝበለ ይበል። ጥራይ ሕጂ ናብ ጉዳይና ንእቶ፣ ንስኻ ከኣ ኣብ ካልእ ጉዳይ ኣይተእትወና። ሰለሙን። ኣታ ኣሮን። ጥራሽ ሕጂ ከኣ ናብ ኣቶ ኣሮን ሰጊርካ? እሞ እንታይ፣ ብምንታይ ከም ንሕዘካ እኮ ጠፊእና። ኣሬክስ፣ ኣሬክስ፣ ኣሬክስ። ኣሬክስ ክብለካ እየ። ስማዕኒ፣ ነዛ ጓል ከመይ ጌርካ ዲፖርት ትብለለይ ካብዛ ዓዲ? ተባርረለይ። እዚኣስ ከም ስራሕ ሂበካ ኣለኹ። ኣነ እንታይ ኮይነ ድየ ዝስምዓካ ዘለኹ? መንግስቲ ድየ ኣነ ደባርራ? ኣታ ኣሮን፣ ንስኻ ዘይትኽእሎ ነገር የለን። ኣባርረላ እንዶ። በቃ ሰሌ ሕማቕ ይሓስበልኪ ኣሎ። እንዳ ጸጥታ ብምሉኦም ኣብ ትሕቲ ቁጽጽሩ እዮም። ገለ ዝኾነ ከየጋጥመኪ፣ ቀልጥፍ ኢልኪ ዓዲ ክተመለሲ ገለ። እዚኣስ ኖርማል እያ፣ ቀላል እያ። ከምኡ ትብለለይ። ኣነ ክብል ኣይክእልን እየ። ደሓር ከኣ ከም ዝበልኩኻ ካብ 50,000 ከኣ ዋላ ናብ 100,000 ከኣ ነስግሮ ንኽእል ኢና። ኣታ ወዲ። ናይ መንቀሳቐሲ። ስማዕ ኣታ ስማዕ። ንብድሕሪ ሕጂ ንዓይ ብዛዕባ ገንዘብ ወላ ሓደ ኢልካ ከይትዛረበኒ። ኣነ ናትካ ቅርሺ ይደሊ። ኣታ እሞ እንታይ ስራሕ ኣለካ? ብሓዋላ እንዲኻ ትናበር። ተተናበርኩ ኸ? እሞ እቶም ኣሕዋትካ ከኣ ቁሩብ ተዕረፉ ኢለ እኮ ኣነ። ብዛዕባ ኣሕዋተይ ንዓኻ እንታይ ይምልከተካ? እሱ ደኣ ኣይምልከተንን እዩ፣ ግን ደሓን በቃ። ኣይደልን እየ ካብ በልካ፣ እታ ዕርክነትና ጥራይ ንዓቅባ። ሕጂ ዝገበርካ ጌርካ እዛ ቆልዓ እዚኣሲ። ሕራይ ሰለሙን ስምዐኒ። ኣሮን፣ በጃኻ፣ ዝገበርካ ጌርካስ ኣፋንወለይ። ስምዓኒ ንዓይ ክነግረካ። ኣነ እንደ ባዕለይ እዛ ጉዳይ እዚኣ ኣትያ ቴሌፎን ሃበኒ። ኣነ ደዊለ እንታይ ከም ድብላ ንዓይ ይምልከት። ጽቡቕ። ንስኻ ትብላ ደይኮነ ግን ኣነ ዝብለካ ኢኻ ትገብር። ኣነ ቆልዓ ድየ ዝበልካኒ ዝብል? እዋ፣ ኣንታ ሓቁ እባ እዩ ጆሲ። ኣብ ናይ ሰሌ ጉዳይ ኢድካ ኣይተእቱ እኳ ኢሉኒ ነይሩ። ኣታ ግደፎ እንዶ ናይ ጆሲ። ጆሲ ዲኻ ሰብ ሓሲብካ? ዋ፣ ጆሲ ደኣ ሓሳድ ዲያስፖራ እኮ እዩ። ኣንታ ወረግ መሰስ ሞሮም ዓርከይ ከይተባእሰኒ። ኣሮን፣ በጃኻ ናይዛ ጉዳይ እዚኣ ጥራይ ስተረኒ። እዛ መርዓና ፋሕ ከይትብል። መርዓይ ማለት መርዓኻ እዩ። ፍለጥ። ፋሕ ከይብለካ እሞ ኢድካን እግርኻን ዘይትእክብ። ኣታ ኣሮን፣ ሕማቕ መዓልቲ ውዒልና። ደሓን፣ ደሓን፣ ሕጂ ቴሌፎና ጥራይ ምሃበኒ። ደዊለ እንታይ ከም ዝበለት ክነግረኪ እየ። ኣሮን ሓወይ፣ እዛ ጉዳይ ግን እንዳ ሓሞይ ከይሰምዕዋ። ሓደራኻ፣ ስተረኒ። ደሓን፣ ደሓን፣ ጸገም የለን። ሰትረኪ እያ፣ ተራ። ንስኻ ኢኻ ዘለኻኒ ናይ ስደት ሓወይ። ካልእ ዋላ ሓደ ዘለኒ የብለይን። ጸገም የለን። ሰሊተይ መቕሰን ኣቕስን እኮ እዩ ቢልኒ ዘሎ። በቃ መርዓናስ ኣትያ። እወ ኣነ ሕጂ ሹሽ ከመይ ድየ ሹሽ ክብል? ጸላና ግብር ኣቢልና። ዋ፣ ከይሕፍሮ፣ ሳዕሲዕ ደይክእል። ሕጂ ትሒዛላ መርመር። እንካ እስከ ሰሊተይ። ጽብቕቲ ቁኖ። ሰላም ሰላም፣ ቅሳነት እየ ካብ ኣዱሊስ ኦንላይን ሾፕ። ኣዱሊስ ኦንላይን ሾፕ ነቶም ዘይትፈልጥዎ ኣካል ናይ ኣቢጋ ኢንተርናሽናል ኮይኑ፣ ካብ ኢትዮጵያ ኣዝዩ ብሉጽን ጽፉፍን ዝኾነ ቡን፣ ዘይተቐልወን ከምኡ ድማ ዝተቐልወን ዘከፋፍል ትካል እዩ። ኣዱሊስ ኦንላይን ሾፕ ኣብ 2019 ኣብ ናይ ግዜ ኮሮና ሰብ ኣዝዩ ተሸጊሩሉ ኣብ ዝነበረ እዋን ኣዝዩ ስሉጥን ጽፉፍን ኣገልግሎት ዝህብ ዝነበረን ዘሎን ትካል እዩ። ሕጂ ድማ ብተወሳኺ ኣብ ከተማ ሄልቨርሱም ድኳን ከፊትና ከም ዘለና ብሓጎስ ክነበስረኩም ንፈቱ። ካያ ትመጽእ እዚኣ። ሱዚ፣ ቤት ሽኮር። ከመይ? ደሓን ዶ? ኣለና። ተረጋጊእኪ ዶ? ኣንቲ ተኸረጋጋ ደኣ። መመሊሰ እምበር ይቃጸል ኣለኹ። እዎ፣ ኣንቲ መዓረ ሸለል ዘይትብልዮ። ሸለል እንበልዮ። ኣፋሸኪ። ኣንቲ ናይ ሸለል ዝበሃል ዘይኮነ፣ ዘዝገደደ ኢኻ እኮ ትሰምዕ። ነቲ ገዳም ሓወይ እንኮ እዚ ገንዘቡ ለኪሞ። እውይ! ኣቲ ትሰለ ሽሙ ጥራሕ ከይከውን። ትፈልጢ ዲኺ? ዋ፣ ፈልጦም ፈረቓን። እዋ። እውይ! በሊ ንሱ እዩ ትጽውት ኣቢሉለይ። ኣቲ በይን ደኣ ርህበ ክበሃል ወለ እዚ። እሱ ደኣ ዝወፀሉ ሌባ እንድዩ። ቅድም ዓርከይ ኣብ ዝነበረሉ ግን ከምኡ ይነበረን። ናብ ሱዳን ዝኸዱ፣ ናብ ሊብያ ድለላ እዩ ዝሰርሕ ነይሩ። ጽቡቕ ኣታዊ ኸኣ ነይርዎ፣ ዕውልና ገዲፍካ። በሊ ሰላሕ ኢልኪ ውሕጥ ኣቢልክያ፣ ቁሕም ኣቢልክያ። ተመለሲ ዓድኺ። ሓቂ ዲኻ ምርዖ ዝበሃል ዘሎ? እዋ፣ ሓንቲ ቋሕባያ በጃኺ ኢለኪ ንእሽተይ ቆልዓ እያ። ዋላ ሓንቲ ዘይትፈልጢ እዩ ዝምርዓው ዘሎ እምበር፣ ንስሌላ መን ክትምርዓዎ? ዋይ። ደሓን፣ ንዓኣ ረኺበ መርዕኡ ፋሕፋሕ ተዘይቢለሉ ቤቲ ኣይኮንኩን። ኣይ፣ ኣይ ቤቲ። ስምዒ እንዶ፣ ፈሊጡ ዶ እቲ ገዳም ሓውኺ? ፈሊጡ፣ ጨርቁ ደርብዩ። በቃ፣ ሰብኣይ ተኾይኑ ንገዳም ቾብ ምባል ጥራሕ። እምበር ሰሌ ደኣ፣ ኣቲ ክንደይ ሰብ ደሰካ ሓደ ሰብ ኮረዲ መሲልኪ? እዋይ ሰሌ ሌባ፣ ግደፍዮ እባ። ጥዑይ ከኣ መስል ክዛረብ ከሎ። እዋ፣ መልሓስ። መልሓስ ደኣ ወርቂ እንድያ። ወይ ጉድ! ምስ ከማንከ ከመይ ኣለኹም? ኣቲ እቲ ዝበልኩኺ ወዲ ኣይገድፈንን እዩ። በቃ፣ እንታይ ከም ዝገብር ከማን ጠፊኡኒ ኣሎ በጃኺ ኢለኪ። ስምዕኒ እንዶ እባ ክሓተኪ። እሺ፣ ሕተትኒ። ሓዳርሲ ምስ ተፍቅሮ ዶ ሓይሽ ምስ ተፍቅረካ? ማለት ኣይተረድኣንን። ክብለክስ ጆሲ የፍቅረኒ እዩ። ኣነ ኸኣ ናብ ገዳም ዛዙ። ንመኖም ከም ድውስን በቃ ጭንቕ ኢሉኒ። እዚ ትብልዮ ዘለኺ ወዲ ይፈትወኪ ድዩ? ዋ፣ እሱ ደኣ ናይ ብልቡ እኮ እዩ ዝልምነኒ ዘሎ ንሓዳር። ዝገርመኪ፣ እሱ ኸኣ ከምዚ ከማኺ ብዱል እዩ። ብጓል ተገፊዑ? እዋ፣ ኣይ ናይ ግፍዒ ኸኣ ኣይንትኩርን ኣንቱስ ምስኪናይ። እሱ ይሕሸኪ። እዋ። እዋ፣ ንሓዳር ከኣ እሶም እዮም ዝሕሹኺ። ኣቲ፣ ንሓዉ ክሕልፍ ኣቢልኪ በቃ። እዋ። ኖ፣ ኖ፣ ከምኡ ዘይኮነስ፣ ገዳም ሓወይ ይፈልጦ እዩ፣ ትዕቢተኛ እዩ። መን ከማይ በሃሊ፣ ምሽ ኣለኪ ከምዞም ብመልክዖም ዝምክሑ። እዞም ከምዚኦም ካብ ሓዳር ኣሸገርቲ እዮም። እንታይ ትብሊ? ከምታ ዝብለኪ። እዋይ፣ ኣነ እውን ስቕ ኢለ ተጠራጢረ እምበር፣ እዛ ልበይ ጆስ ጆስ እያ ትብለኒ ዘላ። እወ፣ ሕራይ በልዮ። ፍቕሪ ከኣ ደይ ብምልምማድ እዩ። ጽቡቕ ዲኻ? ቁሩብ እታ ጽልሚ እያ ዘላቶ እምበር፣ ብመልክዕ ደኣ ካብ ገዳም ኣይሰንፍን እዩ። ዋይ፣ ደይ ጸሊም ወዲ እዩ ጽቡቕ። ኣነ ንባዕለይ ጸሊም ወዲ እዩ ደስ ዝብለኒ ነይሩ። ብገለ ደኣ ረኺብኒ ዝመላጥ እምበር። ዋ። ይገርመካ። መላጥ ደኣ ንመን ዘይረኽቦ? እዋ። ናትኪ ዝበሎ ኣምላኽ እዩ ዝበሎ፣ ኣጆኺ። በሊ በጃኺ። ተጻዊትለይ እኮ እዩ። ኣይ። ንዕናይ በሊ ማክያቶ ጋብዝና እምበር ተደኣ። ኣቲ ንዕናይ ዋ። ደሓር ከኣ ሰዓል እኮ መግቢ እዩ ፈውሳ። ብኢድኪ ሳላ ዘኹለስክና ከማን እምበር። ከምኣ እንዲኻ ደሊኻ ተረዲኣትኒ። ከምኡ ተበልኩ ከኣ ክትቅጽሊ ኢኺ። በቃ። ሓራይ ባዕልኻ በል ብላዕ። ሓራይ ቀስ እናበልኩ በል ኢለ። ኢቨን ደሓን ዲኻ ደኣ ከምኡ ጌርካ ትጥምተኒ ዘለኻ? ዕድለኛ እየ ናተይ ምዃንኪ። ማዕረ ክንድኡ? ኣደይ ወላዲተይ ኮንኪ እኮ ኢኺ ትስምዕኒ። ኣዴኻ ደኣ እሞ ከመይ ገይረ ክኾነልካ ኣታ ኢቨነይ? ማዕረ ኣደ ዶ ዝመጽኣሉ እዩ? ንዓይ ኣብ ህይወተይ ልሄም ማዕረ ኣደ ኢኺ። ብተስፋ ነዊሕ ኢኺ ኣሳሊኽኒ። ኣብዚ ቅሩብ ግዜ ዝገበርክዮ ገዲፍካ ማለት እዩ። ደሓን ኣታ ኢቨነይ። ንሱ ደኣ ምሽ ኣይድገምን ኢለካ። ደሓር ከኣ ሓደ ሓደ ግዜ እኮ ሰይጣን ንጸጋም ይመርሓና እዩ። ኣነ ከኣ ተጋግየ ነይረ፣ ተመሊሰ ከኣ። እወ፣ እንቋዕ ተመለስኪ። እንኮ ተስፋይ ኣብ ስደት እኮ ንስኺ ኢኺ። ኣምላኽ ምሳኺ እንተዘየራኽበኒ እንታይ ምኾንኩ እንድዒ። ንዓይስ ነዊሕ እንዲኻ ኣሳሊኻኒ ኣታ ኢቨነይ። ስደት ዝፈትዎ ሓው ቀሪቡኒ። እንታይ ኢልኪ? ሓው? ኖ፣ ኖ። ናብ ካልእ ከይትወስዶ በጃኻ። ከምኡ ማለተይ ኣይኮነን። ሎሚ ሓወይ፣ ጽባሕ ከኣ ዝፈትወካ በዓል ቤተይ ክብል ደልየ። ከምኡ በሊ፣ ሕጂ ነብሲ ኣውጺእኽያ። ብላዕ በል። እዋ፣ ኣነሲ ኣብዚ ንላዕሊ ንስኺ ተደልየ ክብላ እየ። ለንቀነ ከኣ እኮ ከይደረፍካለይ ኢኻ ቀኒኻ ኣታ ኢቨነይ። እዚ ጥዑም ድምጽኻ ከመይ ናፊቐዮ ኣለኹ መሲሉካ። ተባኢስና ቀኒናስ ናይ ባእሲ ደርፊ ገዛኺ መጺአ ድየ ክደርፈልኪ? እምበር ናይ ጥልመት ደርፊ ደኣ በይንና ኮይንና ድርፍ እንዲና ቀኒና። ደሓን ንሱ እሞ ግደፎ፣ ሕጂ ተዓሪቕና ኣለና ምሽ? ናይ ፍቕሪ ደርፊ ድረፍ። ብሰዓልን ገለን ተዓጻጽዩ ዘሎ ጎረሮይሲ ድረፈለይ ትብሊ ኣለኺ ድየ? ኣብዛ ሰዓት እዚኣ ደርፊ ኣላ? ኣንታ ድረፈለይ እንዶ። ዋ። ትኾንከት። ትወዳደር እኮ ኣይኮንካን ዘለኻ፣ ንዓይ ኢኻ ትደርፈለይ። ኣይ፣ ኣነሲ ብደርፊ ኢኺ ተፍቅርኒ መስለኒ። ዋ። እሞ እንታይ ሕጂ ኣይደርፈልክን ዲኻ ትብለኒ ዘለኻ? ኣበየኒ ጎረሮይ? እሞ ኣይደርፈልክን ዲኻ ትብለኒ ዘለኻ? ደሓን ሓንቲ ክፍትን እየ። ዓይነይ ትደኣ። እታ ናይ ብቐዳማይ እየ ደሓን፣ እታ ናይ ሓደ መዓልቲ። ደስ ዝበለካ። ከይዘኽትም ከይቆርር ከይስእን ኣሊኽኒ ከም ሰበይ ኮይነ። ዋይ፣ ኣብያ። እንታይ ኢቨነይ? ደኺማ። ውዑይ ነገር ክንሰቲ ሕጂ። ትበልዒ ዲኺ? ብልዒ እስኺ። ኣነ ይበልዕ እየ ደሓን ግደፍ። እንታይ ክሰቲ እሞ ስተ? ኣምላኽ ኣቦይ ባዕልኻ ጸብቆ። ምዃን ታዲኡ ክገብር ናይ ሓማውትኻ ሸፍኖ ብሎ። ገዳም፣ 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 ገዳም ጅግና። ኣብ ሰዓታ መጺኻኒ። ሰሌ። ከማይ። ኣብ ሰዓታ መጺኻኒ። እንታይ ኢኻ ትሰቲ? ቢራ ኣለካ፣ ዊስኪ ኣሎ፣ ዋይን፣ ዝኾነ ጅን ጎርደን፣ ዝኾነ ጎርዳ ዓብል። ቢራ ክሰቲ። ቢራ ክትሰቲ? ሃራይ። ሰሌ። ኣቤት። ምድላዋት መርዓ ምዃኑ ኣሎ። ምድላዋት መርዓ ደኣኒ ደሓን እዩ መቸም። ኣብኡ ንጽዕር። እቲ ሕጂ ከፊእኒ ዘሎ የሕዋት ትበሃል ደይ ንደይ በቃ። ላዕሊ በቃ ስኢልካ እቲ ናይ ኣብ ኣዳራሽ እንድዩ ትገብሮ ዘለኹም። ሕጂ ሰብ ግን የድልየካ። ኣይደውለልካ ከዓ ስኢልካ ኣብ ዕዳ ዘሎ ሰብ ከዓ ክስታይ ስኩፍ እዩ። እምበር ንሸካከር ኣለና። ምሽ? እንታይ ደኣ ዝረቕ ባብል ተነፋፊሕካ? እንታይ ኣሎ ድዩ ሓድሽ? ወላ ሓንቲ። እሞ እንታይ ኣሎ ዝጎደለ? እንታይ ክንሕግዝ? ዝጎደለ ደኣ መሊኡ። ካብትን ካብትን ኢልና እንዳለቃቐምና ንሓልፍ ኣለና። ሓደ ሕፅረት ናይ ዓርኪ ርእሲ ኣሎ። ኣቤት ወስኻ ዓርኪ ርእሲ ተትኾነለይ። መሓዙት መርዓት ናባኻ ዓይነን መውደቓ ነይረን። ንዓ ተጠቀመላ እዛ ዓርኪ ርእሲ። ንዓ በጃኻ። ምዛ ናተይ ውራይ ሕውስ ኢልካ ወላ ትምርዖ። እምበኣር ሕፅረት ዓርኪ ርእሲ ኸ ኣለካ። ዓርኪ ርእሲ ይኾነልካ። እንታይ ሽግር ኣለዎ? ዋይ፣ ኣታ ንስኻስ ብሩኽ ኢኻ፣ ብኹሉ ኢኻ ብሩኽ። ሸይነ ደሞ ክመፅእ። ኮፈል። ሓንሳእ። ሽንቲ ማይ ከይዐ ክመፅእ። ኣታ ኮፍ እንደበል። ንሽንቲ ማይ?